ኢኒዩን ግን ኣብ ኣፍቃሪኣ ቻንሂ ብምኻድ ን8 ዓመት ዝኣክል ዝጸንሐ ምዉቕ ናይ ፍቕሪ ርክቦም ንምንታይ ከምዚ ኢሉ ብቐሊሉ ከም ዝቋረጽ ትሓቶ። ንሱ እውን ንትምህርቲ ሙሉእ ናይ ስኮላርሺፕ ዕድል ረኺቡ ናብ ካልእ ሃገር ንክኸይድ ስለ ዝኾነን እቲ ሕልሙ ንኸይሰናኸል ክብል ከምዚ ዓይነት ናይ ፍቕሪ ርክቦም ብርሑቕ ምቕጻል እኳ እንተኸኣሉ ምፍልላዮም ግን ከምዘይተርፍ ብምዝራብ ንመወዳእታ ግዜ ተሰናቢትዋ ይኸይድ። ድሕሪ ኩነታት ከዓ ሙሉእ 1 ዓመት ይቕጸር። ንሳውን ብዛዕባ ናይ ቀደም ኣፍቃሪኣ ሙሉእ ንምሉእ ንምርሳዕ እናፈተነት ህይወታ ብሓድሽ መልክዕ እናጀመረት እያ። ናይ ዕድል ነገር ኮይኑ ንሳ ብትመሃረሉ ዘሎ ናይ ኮሌጅ ተምሃሮ ንእስ ዝበለ ፓርቲ ይዳለዉ እሞ ተኣኪቦም እናበልዑ እናሰተዩን ምጽዋት ይቕጽሉ። ኢዩን ግን ምስ በብመዓልቱ ዝረኣየቶ ወዲ ፍቕሪ ምስ ዝሕዛን ምስ መሓዛኣ ሰውሃይ ብምዃን ብሓንሳብ ኣብቲ ቦታ ተረኺባ እንትትኾን ልክዕ ከምኣ ምስ ዘይትፈልጦም ሰባት ኣብቲ ቦታ ዝነበረ እናተላለየት እያ ነይራ። ብዛዕባ ናይ ፍቕሪ ህይወታ ምስ እትሕተት ምስ ናይ ቅድሚ ሕጂ ኣፍቃሪኣ ኮይኖም ዋላ እኳ ክሳብ ናይ 8 ዓመት ጻንሒት እንተነበሮም ብዝተወሰነ ናይ ትምህርቲ ምኽንያት ከም ዝተፈላለዩን ካብቲ ግዜ እንዳሓር ድማ ናይ ብሕታዊ ናብራ ዝሐሸ ኮይኑ ከም ዝረኸበቶን ትዛረቦም። ናይ ሃንደበት ጉዳይ ኮይኑ ቅድሚ 1 ዓመት ኣብዚ ኮሌጅ ውሽጢ ይመሃር ምስ ዝነበረ ዩንሱል ዝተባሃለ ትላለሞ ብሓንሳብ ካብቲ ናይ ፓርቲ ምድላው ወፂኦም ምዝርራብ እንትጅምሩ ክንዲ ትዝኣክል ብዛዕባ ናይ ነባር ኣፍቃሪኣ ምሕሳብ ክተቋርጽን ብኡ ዝተሰብረ ናይ ልባ ሓዘን ንምሕባእ ዋላ ተፈተነት። ዩንሶል ግን ገጻ ብምርኣይ ጥራሕ ሓዚና ከም ዘላ ስለ ዝፈልጥ ንሱ እውን ዝተሰብረ ልብን ዝተጨቆነ መንነት ከም ዘለዎን ቅድሚ 1 ዓመት ኣብ ተነሃሰም ኮሌጅ ውሽጢ እናተምሃረን ከሎ ሙሉእ ናይ ስኮላል ዕድል ረኺቡ ስለ ዝነበረ ብኡ ዝቐንኡ ሓደ ተምሃሮ ግን እቲ ዕድል ዝረኸቦ ብናይ ቤተሰቡ ምኽንያትን ብናይ ምጭብርባርን ምዃኑ ወላ ኣጋፊሖም ናሃቱ ዕድል ንኻልእ ተምሃራይ ክወሃብ ከም ዝገበሩ ምስ ዝነግራ ካብ መሓዛኣ ንላዕሊ ዋላ እኳ ገና ሎማዓንቲ እንተተላለየቶ ኮይኑ ግን ስምዒታ ስለ ዝተረድአላ ብሓንሳብ ኮይኖም መስተ እናሰተዩ ስለ ዝሰኸሩ ክሳብ ሎማዓንቲ ኣብ ከብዳ ዝሓዘቶ ቁጣዐ ግልጽልጽ ኣቢላ እያ ዝተዛረበቶ። ኢሉ እውን ሰኺሮም ስለ ዝነበሩ እቲ ምሸት ብሓንሳብ የሕልፍዎ። ኣብ ቀጻሊ መዓልቲ እውን ንግሆ ካብኡ ቀዲማ ካብ ልቃሳ ትለዓል እሞ በቲ ዝተፈጠረ ነገር ብምሕፋር ከይተሰናበተቶ ገዲፋቶ እያ ዝኸደት። ምስ መሓዛኣ እውን ብምርኻብ ትማሊ ካብኣ ድሕሪ ምፍልላያን ምስቲ ሓድሽ ተላለየቶ ምስ ዮንሶ ኮይና መስተ ስለ ዝሰተየትን ኣብ ስኽራን ውሽጢ እውን ኮይና እቲ ምሸት ምስኡ ከም ዘሕለፈት ትዛረባ። ምስቲ ናይ ቅድሚ ሕጂ ኣፍቃሪኣ እውን ካብ ትፈላለ 1 ዓመት ስለ ዝገበረት ኣብዚ ሕጂ እታ መሓዛኣ በቲ ኩነታት እናባራተዕታን ብኡ ልክዕ እውን ሙድ እናሓዘትላ እናስሓቐት እያ ዝነበረት። ኢሉ እውን በቲ ምሸት ዝተፈጠረ ኩነታት ምኽንያት ካብቲ መዓልቲ እንዳሓር ብዝኸኣለቶ መልክዑ ካብ ዩንሶ ንምርሓቕ እናፈተነት እያ። ኣብ ገዝኣ ውሽጢ እውን ደቂሳ እንኮላ ክልተ ተፈቓርቲ ናብ ገዝኣ ተተሓሒዞም ይኣትዉ እሞ ነዚ ገዛ ኣብ ቀረባ ግዜ ከም ዝዓደግዎ ብምዝራብ ንገዛእ ገዛ ኣብቲ ውሽጢ ምጉት ምስ ዘልዕሉ ክረዳድኡ ስለ ዘይከኣሉ ናብቲ ናይ ፖሊስ ጣብያ ኣብ ዝኸድሉ ሰዓት ናሃታ ገዛ ጥራሕ ዘይኮነስ ብናይ ሓሶት ድላላ ምኽንያት ናብ ናሃታ ቀረባ ዝኾኑ ገዛውትን ጎረባብትን ብሓሶት ከም ዝተጭበርበሩን እቶም ፖሊሳት እውን በቲ ጉዳይ ሰፊሕ ምርመራ ክሳብ ዝገበሩ ኣብቲ ገዛ ውሽጢ ክልቲኦም ንኸይነብሩ ውሳነ ድሕሪ ምትሕልላፍ እቲ ሓቂ ከም ዝበፅሕዎ ብምዝራብ ንግዚኡ ካብቲ ገዛ የውፅዋ። ንሳውን ተዓርፈሉ ቦታ ኾነ ሆቴል ንመሓሰል ስለ ዘይብላ ናብ ናይ መሓዛኣ ገዛ ተምርሕ። ወላ ካብ ናይ መሓዛኣ ሰውሃይ ገዛ ውሽጢ ኣብ ባሓጎታታን ንሓጎታታን ወሲኹ ናብ 7 ዝጽጉዕ ኣዋላት እኳ እንተነበሩ ንዓኣ ግን ካብ ምሕብሓብን ምስኦም ንኽትዓርፍን ካብ ምሕታት ንድሕሪት ኣይበሉን ነይሮም። ንሳ ግን በዚ መልክዑ ክተጨናንቖም ስለ ዘይደለየት ስራሕ ንምርካብን ናይ ዓርሳ ገዛ ንኽትካረን ስራሕቲ ምድላይ ትጅምር። ናይ ሃንደበት ነገር ኮይኑ ሮዝ ብዝብል ብናይ ሳጓሽም ዝፍለጥ ሰብ ብዝሰርሖም ናይ ስነ ጥበብን ናይ ስእሊ ስራሕቱን ንግዚኡ ናይ ስራሕ ክፍተት ስለ ዝነበረ በቶም ናይ ማናጀር ምኽንያት ኣብቲ ቦታ ትቁፀር። እቲ ዝሰርሖም ስራሕቲ ኣብ ትዕዘብ እውን ካብ ዓቐን ንላዕሊ ዋላ እኳ እናድነቐቶ እንተነበረት ንዕኡ ንምርካብ ናብቲ ካፌ ኣብ ትኸደሉ ሰዓት ግን ሮዝ ብዝብል ዝፍለጥ ዝውልቀ ሰብ ናይ ቀደም ኣፍቃሪኣ ቻንሂ ምዃኑ ምስ ረኣየት ልባ ከም ዝሰወረን ገዲፍዋ ከም ዝኸደን እውን ይብላ እሞ እቲ ዝሓዘቶ ማይ ናብ ክዳኑ እናፍሰሰትሉ እዩ ዘርእየና። ኮይኑ ግን ኩሉ ነገር ከም ሓሳባ ስለ ዘይነበረ ቁጣዓኣ እውን ውሕጥ ኣቢላ ሰሊ ንምርካብ ክትብል ልክዕ ከም ዘይትፈልጦ ሰብ ኮይና ምዝርራብ ትቕጽል። እቲ መዓልቲ ድማ በዚ መልክዑ ድሕሪ ምሕላፉ ኣብቲ ምሸት ግዜ ናብ መሓዛኣ ትኸድ እሞ ሎማዓንቲ ናይ ቀደም ኣፍቃሪኣ ከም ዝረኸበቶን ኢሉ እውን ሓላፊኣ ንሱ ምዃኑ ተዛሪባ እንታይ ክትገብር ከም ዘለዋ ምስ ተሓታ እታ መሓዛኣ እውን ሰሊላ ከም ዝኣተወቶ ዘኻኺራ ምኽኣል እንተኣብይዋ እኳ ንምቁራጽ እንተሓሲባ ናይቲ ሃገሮም መንግስቲ ሓድሽቲ ንዝምርዐው ተፋቐርቲ መንበሪ ገዛ ኣብ ጥርሑ ከም ዝህብን ከም ዘበረታትዕን ተዛሪባ ናይ ሓሶት መርዓውን ክትገብር ከም ትኽእል ካልኣይ መማረፂ ተቕርበላ። ንሳውን በቲ ዝበለታን ሓሰበትሉ ኣብቲ ቐጻሊ መዓልቲ ናብቲ ናይ ስራሕ ቦታ ምስ ትኸድ ናይ ቀደም ኣፍቃሪ ኣብ ድፍረት ኮይኑ ንዝገበሮ ናይ ቅድሚ ሕጂ ስሕተት ይቕሬታ ይሓታ። ንሳ ኸዓ ኩርዕ ኢላ ዝሓለፈ ነገር ከም ዝሓለፈን ብዛዕባ ስራሕ ጥራሕ ንኽሓስብ ተዛሪባ ንሱ ከይረኣያ እናበኸየት ካብቲ ቦታ ገዲፋቶ ትወፅእ።
ኮይኑ ግን ናብ ኸይት ኣብ ደገ ጠጠው ኢሉ ዝነበረ ዩንሶል ርእይዋ ነይሩ እዩ ዝገበሮ ነገሩን ከይኣኸሎ ወላ ሓንቲ ከይመሰሎ ብሕንከት የቕሬታ ብምሕታቱ ናብ ዝበለጸ ቁጥዐ ኣትያ እያ ኢሉ እውን ንዕኡ ንኽትብቀሎ እታ መሓዛኣ ዘዛረበታ ናይ ሓሶት መርዓ ንኽትገብርን ካብኡ መንበር ገዛ ንኽትረክብ ትውስን በዚ ምኽንያት እውን ብዛዕባ እቲ ኩነታት ኩሉ ቀደም ሰዓባ ውፅኣ ልክዕ ከምኣ ዝተጸገመ ሰብ ንኽምርዓዋ መፋለጥታት ምልጣፍ ትጅምር ዩንሶ ከዓ ብዛዕባ እዚ ነገር ሰሚዑን እቲ መፋለጢ እናለጠፈት እውን ተዓዚቡ ስለ ዝነበረ ናብ ኣብ ምኻድ ንኽትምርዖ ዝደልየትሉ ምኽንያት ድሕሪ ምዝራባ ንሱ እውን ንግዚኡ ክዛረባ ዘይደሊ ናይ ዓርሱ ምኽንያት ከም ዘለዎን ብምዝራብ ክምርዓዋ ከም ዝደሊ ይዛረባ እቲ ሓቂ ግን ናይ ኮሌጅ ተምሃራይ ኣብ ዝነበረሉ ግዜ ናይቲ ትምህርቲ ዕድል ንኽሓልፉ ካብ ዝገበርዎ ተምሃሮ ማእኸል እቲ ሓደ ናይ ቀደም ኣፍቃሪኣ ከም ዝኾነን ንሱ ከይተሳኽዐሉ ምስ ዝቐሪ ናሃቱ ዕድል ተጠቂሙ ናብ ካልእ ሃገርን ትምህርቲ ብምኻዱ ምኽንያት ኣብዚ ሕጂ ሰዓት ብዝፈትዋ ኣፍቃሪቱ ምኽንያት ንኽብቆሎ ሓሲቡ ስለ ዝነበረ እዩ ኢሉ እውን ክልቲኦም ስለ ዝተሰማምዑ ናብቲ ናይ ኣካያይዲ መርዓ ከይዶም እናተፈራረሙን ናይ መዘከርታታት ፎቶ እናተላዓሉን ኢሉ እውን መንግስቲ ዝነብሩሉ ገዛ ስለ ዝሃቦም ክልቲኦም ኣብ ዝተፈላለየ ናይ መደቀሲ ዓራቶም እናዳለዉ እዩ ዘርእየና ካብኡ ድማ ንቐጻሊ ዝፍጠር ነገር ዋላ ተዘይተፈለጠ ንንእሽተይ ግዜ እውን እንተኾነ ሓቢሮም ምንባር ስለ ዘይተርፍ ንኸይጨቃጨቑን ንኸይጻልኡን ሓደ ሕግታት ምውፃእ ይጅምሩ ካብቲ ሕጊ ማእኸል ድማ ነናዓርሶም ንዘይምርብባሽ እቲ ሓደ ፍቓዱ ተዘይኮይኑ ጥራሕ ዕዱማት ናብ ገዛ ሒዞም ክመፁ ከም ዘይኽእሉን ኢሉ እውን ዋላ ሓንቲ ተዝፍጠር ኣብ ክልቲኦም ማእኸል ሓዲኦም ንሓዲኦም ናይ ፍቕሪ ስምዒት ክህልዎም ከም ዘይግባእ ኢሉ ድማ ካልኦት ብዙሓት ሕግታት ዝተሓወስሉ እዩ ነይሩ ካብኡ እውን ክልቲኦም ስለ ዝተሰማምዑሉ ኣብቲ ወረቐት ይፍርሙ ብኻልእ መልክዕ በብመዓልቱም ፍቕሪ ምስ ዝሕዛ ናብ መሓዛኣ ስውሃይ ዋላ እኳ ሓደ ናይ ሬስቶራንት ሰራሕተኛ ኣፍቂራ ምስኡ ንምልላይ ናብቲ ሬስቶራንት ኣትያ ስራሕ እውን ተጀመረት ብዘስሕቕ ኩነታት ገና ኣብ ናይ መጀመርያ ናይ ስራሕ መዓልታ ንሓደ ምልኩዕ ዓሚል ትርኢ እሞ ብሓንቲ ሻዕ ምስኡ ፍቕሪ ሒዛ ብኻልእ ገጽ ኢሚያንግ ድማ ዋላ እኳ እትነብረሉ ገዛ እንተረኸበት ናይ ስእሊ ጋላርን ናይ ኤግዚቢሽን መዓልቲ ክሳብ ዝሓልፍ ግን ምስ ናይ ቀደም ኣፍቃሪኣ ምስራሕ ኣይቋረፀትን ነይራ ንሱ እውን ክንዲ ትዝኣክል ልባ ሰይርዎ እኳ እንተነበረ ነቲ ዕድል ተጠቒሙ ምሳኣ እናተቐራረበን ናብቲ ናይ ቅድሚ ሕጂ ርክቦም ንኽምለሱ እናፈተነ እዩ ዝርከብ በዚ ምኽንያት እውን ግራቲ ዋሰትያ ብምስካር ናብ ገዛ ምስ ትኸይድ ነቲ ናይ ሓሶት በዓል ገዛ ሰሂ እውን ብዛዕባ ናይ ቀደም ኣፍቃሪኣ ምንነትን ኩሉ ነገር እናተዛረበቶ ንሱ እውን ናብቲ ናይ ቀደም ርክቦም ተተመሊሶም ሕጂ እውን ደጊሙ ልባ ከም ዝሰብሮ ብምዝራብ እናማኸራ እዩ ዝርከብ ካብኡ እውን ኣብ ቀጻሊ መዓልቲ ካብ ናይ ስራሕ ቦታ እናወፀት እንኮላ ንገዛ ንኽወስዳ ኣብ ደገ ኮይኑ እናተጸበያ ስለ ዝነበረ ሳንሂ ሪኣ እሞ ብዛዕባ መንነቱ ምስ ሓተታ ንኽተቕንኦ ኢዱ ብምሓዝ በዓል ገዛ ምዃኑ ትዛረቦ ካብኡ እውን ቅድሚ ምኻዶም ንዕኡ ሓዊሱ ምስ ናይቲ ካምፓኒ መሳርሕታት ናብቲ ገዝኦም ንኽመፁ ይዕድምዎም ዘይበፅሕ ነገር የለን እሞ ናይ ተቖፀረ መዓልቲ ይኣክል ኣቐዲሙ እውን ቻኒ ከም ዝተመርዐት ምስ ሰምዐ በቶም መሳርሕቲ ምኽንያት ኣጻልዩ ስለ ዝነበረ እቲ መርዓኦም ናይ ሓሶት ከም ዝኾነን ንጥቕሚ ከም ዝተመርዐውን ፈሊጡ እዩ ኮይኑ ግን ዋላ ሓንቲ ከም ዘይፈልጥ ብምምሳል ምስ ናይ ስራሕ መሳርሕቶም ናብቲ ገዛ ኸይዶም እናሰተዩ እናተዘናግዑን ዝተፈላለዩ ፀወታታት እናተፃወቱ እዮም ነይሮም ንዝተሓተቶ ሕቶ እውን መልሲ ዘይሃበ ሰብ ቅፅዓቱ እቲ ዝተቐረበሉ መስተ ምስታይ እዩ ነይሩ ካብቲ ዝተሓታተትዎ ሕቶታት ማእኸል እውን ቻንሂ ንናይ ቀደም ኣፍቃሪቱ ካብኡ ድሕሪ ምፍልላያን ኣብ ሓደራ ሕጉስቲ ምዃናን ምስ ተሓታ ብምሉእ ኩርዓት ተመሊኣ ካብ ዓቐል ንላዕሊ ሕጉስቲ እየ ትብሎ በዓል ገዛ ሰሂ እውን ተኾነ ንዕኡ ኮሌጅ ተምሃራይ እንከሎ ሕማቕ ነገር ሰሪሑ ተጣዒሱን ከም ዝፈልጥ ምስ ዝሓቶ ቻንሂ ነቲ ሕቶ መልሲ ካብ ምሃብ ይትረፍ ቅፅዓት ስለ ዝመረፀ ነቲ ዝተቐረበሉ መስተ ኣልዒሉ ይሰቲ ናይ ሕቶ ግዚኡ ናይ ቾሂ ስለ ዝነበረ ንሳንሂ ናይ ብሓቂ ንበዓልቲ ገዝኡ ከም ዝፈትዋ ምስ ዝሓቶ ሳንሂ እውን ካብ ምዝራብ ንላዕሊ ብተግባር ንምግላፅ ስለ ዝሓሰበ ብሃንደበትን ከይሓሰበቶ ንዓኣ እናሰዓማ እዩ ዘርእየና ንሰዓታት ዝኣክሉን በዚ መልክዑ ድሕሪ ምዝንጋዖም ኩሎም ነናብ ገዝኦም ከይዶምን ተፈላለዮምን ኢኒዩንግ ብናይ ስኽራን ስምዒት ኮይና ኣብታ ዓንተ ወይ ስለ ዝሰዓማ ናይ ብሓቂ እውን የፍቅራን ድሕር ዳኣ ኮይኑ ትሓቶ ንሱ ከዓ ሰኺራ እያ ዘላ ንጉሆ ኣይክትዝክሮም ብምባል ካብቲ ናይ መጀመርያ ዝተረኸቡሉ ግዜ ትሒዙ ከም ዝፈተዋ ኩሉ ነገር ኣውፅኡ ዝተዛረባ ንሳ ግን ዋላ እኳ ክንዲ ተሰኺራ ዝነበረት እንተኾነ ኣብቲ ንጉሆ ግን ምሸት ዝተፈጠረ ኩሉ ስለ ዝዘከረት ኣብ መንጎ ክልቲኦም ምትሕፍፋርን ፀቕታ እናተፈጠረ እዩ ዝመፀ ሶሂ ግን ሓደ ሻዕ ከም ዝፈትዋ ስለ ዝተዛረባ በቲ በለ በቲ ኢሉ ዓርሱ ብምድፋር ኣብ ቀጻሊ መዓልቲ ካብ ስራሕ ክሳብ ክትምለስ ይፅበ እሞ ንዕኡ ዘለዋ ስምዒት ከመይ ከም ዝኾነ ይሓታ ኣንሕና እውን ናይ ቀደም ኣፍቃሪያ ክሳብ ሕጂ ኣይረስዖቶን ኢልና እኳ እንተሓሰብና ብዘደንቕ ኩነታት ግን ከም እትፈትዎ እዩ ነይሩ ዝተዛረበቶ በዚ ምኽንያት እውን እቲ ምሸት ብሓንሳብ ሕጉሳት ኮይኖም እናሓለፉ እዩ ዘርእየና ብኻልእ ገጽ መሓዛኣ ሶሂ ኣብ ሬስቶራንት ውሽጢ ምስ ዝተዓዘበቶ ሚንቻንግ ኣብኡ ተላልያ ንዝነበራ ፍቕሪ እናወሰኸ እንትኾን ኣብ ቀጻሊ እውን በቢግዚኡ እናተረኸቡ ብዙሕ ግዜ እናሓለፉ ስለ ዝነበሩ ሶሂ ኣብ ሓደ መዓልቲ ምሸት ከም እትፈቶ ኩሉ ብምዝራብ ናይ ፍቕሪ ርክቦም እውን ክጅምሩ ክኢሎም እዮም
ናይ ቀደም ኣፍቃሪያ ቻንሂ ድማ ክሳብሎም ማዓንቲ እናሰርሕሉ ዝነበረ ናይ ስእሊ ጋላሪ ናይ ትምሪት ግዜ በፂሑን እቶም ስእልታቱን ኣብቲ መድረኽ ሰቂልዎም ስለ ዝነበረ ኢንያንግ ቅድሚ ትምሪት ሓደ መዓልቲ ናብቲ ገዛ ኣትያ እቶም ስእልታት እናተዓዘበትን ኮላ ብበዝሕ ዝሰርሖም ቅድም ኣብቲ ግዜ ብሓንሳብ ኮይኖም ዝሕልፍዎ ኣብ 8 ዓመታት ውሽጢ ዝነበሮም ምቁር ናይ ፍቅሪ ግዜ ዘዘኻኽር ስለ ዝነበሩን ብዝበለፀ እቲ ሓደ ፎቶ ድማ ኣብቲ ናይ መጀመርያ ፊልም ከም ዝረኣናዮ ካብቲ ሃገር ክወፅእ ምዃኑ ተዛሪቡ ዝተፈላለዩሉ መዓልቲ ኣብቲ መወዳእታ ናይ መሰናበትና ሰዓማ ዝነበረ ፍጻመ እዩ ዝነበረ። ካብኡ እውን ንሳ ነዚ ምስ ትዕዘብ ዋላ እኳ ገዲፍዋ እንተኸደ እቲ ዘሕለፍዎ ግዜ ከም ዘይረስዐቶን ኢሉ እውን ካብ ልቡ ከም ዝተጣዓሰ ምሕሳብ ትጅምር። ካብኡ እውን ኣብቲ ቀጻሊ መዓልቲ እቲ ምርኢት ተወዲኡ እቶም ሰባት ተዓዚቦም ካብቲ ገዛ እናወፁ እናሃለዉ ቻንሂ ናብኣ ብምምጻእ ብኣኣን በቲ ናይ ሓሶት በዓል ገዛ ሶሂ ናይ ሓሶትን ናይ መርዓ ምምሳልን ከም ዝኾነ ስለ ዝፈልጥ ስለዚ ምስኡ ዘለዋ ርክብ ንኽተቋርፅን ኢሉ እውን ስለ ዘፍቅራ ናብቲ ናይ ቅድሚ ሕጂ ርክቦም ተመሊሶም ንሳ እንተደልያ እውን ሎማዓንቲ ከም ዝምርዐው ይዛረባ። ኢንዩንግ ግን ዋላ እኳ ልባ ከሰንፍ ዝኽእል ቃላት ተዛረባ ምስ ሶሂ ኮይና ዘሕለፈቶም ውሕዳት መዓልቲ ውሽጢ እቲ ናይ ብሓቂ ፍቕሪ ከም ዝረኸበቶ ብምዝራብ ገዲፋቶም ካብቲ ናይ ምርኢት ቦታ ክትወፅእ ክትብል እሳ ከም እትሓስቦ ሓዚኑላ ዘይኮነ ዝተመርዓዋስ ንኽብቀሎ ሓሲቡ ምዃኑ ይዛረባ። በቲ ሰማዕቶ ነገር ግራ እናኣተዋ እንከሎ ሶሆ ንኽወስዳ ናብቲ ቦታ ምስ መፀ ንሳ ከዓ እቲ ዝበላ ነገር ሓቂ ምስ ዝኾነ እንትትሓቶ ብዛዕባ ዝተፈጠረ ኩሉ እናረዳኣ ኣብቲ መጀመርያ ንዕኡ ንኽብቀሎ ሓሲቡ ከም ዝተመርዓዋ ኮይኑ ግን ኣብቲ ናይ ግዜ ከይዲ ውሽጢ ከም ዝፈተዋ ይዛረባ። ንሳ ግን ንጥቕሙ ክብል ከም ዝተጠቐመላ ብምሕሳብ ብቕልጡፍ ናይ ፍታሕ ወረቐት ንኸዳሉ ተዛሪባቶ ገዲፋቶ ካብቲ ቦታ ትወፅእ። በቲ ትልሚ መልክዑ ድማ እቲ ናይ ኤግዚቢሽን ምርኢት ስለ ዝተወድአ ኣብዚ ሕጂ ካብቲ ስራሕ ናይ ምስንባት ሰዓታ በፂሑ እዩ። በዚ ምክንያት እውን ካብ ዝሓለፉ መዓልትታት ውሽጢ ሓቢሮማ ንዝሰርሑ ሰባት መሰናበትን ክኾኖም ብሓንሳብ ኣብ ሬስቶራንት እናበልዑ እናሰተዩን ከለዉ ቻንሂ ናብቲ ቦታ ዝነበሩሉ ይመፅእ። ንሳ እውን ከም ዝመፀ ምስ ረኣየቶ ነቲ ቅድሚ ሕጂ ዝገበሮ ቅሬታ ከም ዝገበረትሉ ኮይኑ ግን ምስኡ ናብቲ ዝነበርዎ ርክብ ከም ዘይትምለስን ኩሉ ፅቡቅ ከዓ ከም ትምንየሉን ተዛሪባ ተሰናቢታቶ ናብ ገዝኣ ትምለስ። ቅድሚ ደቃይቕ እውን ይንሶ ፍትሕ ስለ ዝሓተተቶን ስለ ዝተጻልኡን ንዓኣ ንኸይሕዝን ክብል ኩሉ ኣቑሑቶ ኣኪቡ ካብቲ ገዛ ወፂኡ እዩ ነይሩ። ኢሉ እውን ኣብቲ መደቀሲ ገዝኡ ጥርሑ ምዃኑ ምስ ትዕዘብን ገዲፍዋ ከም ዝኸደን ምስ ተረድአት እቲ ኩነታት ኩሉ ህዲ ኢላ ምሕሳብ ትጅምር እሞ ንሳ እውን እንተኾነ ሓደ መንበሪ ገዛ ደልያ ብኻልእ ገጽ ድማ እቲ ዝቆፀራ ናይ ቀደም ኣፍቃሪኣ ንኽተቕኒ ኢላ ከም ዝተመርዐወቶን ንዕኡ እውን ክተቐይሞ ከም ዘይብላ ስለ ዝተረድአት ከይፀንሐት ካብቲ ከተማ ቅድሚ ምውፅኡ ከይዳ ትረኽቦ። ክልቲኦም እውን ንዝነበሮም ናይ ውሽጣዊ ፍቕሪ እናተገላለጹን ንሰድልን ንመንበሪ ገዛን ኢሎም ዝኣተውዎ ሓዳር ናብ ናይ ሓቂ ፍቕሪ ከም ዝተቐየረ እናርኤና እቲ ፊልም ኣብዚ ይውዳእ። ቤተሰብ ናይዚ ቻናል እቲ ሓደ እንተኸደ ካሊእ ይመጽእ ዝብል ኣባህላ ተኣምንሉ እንድሕር ደኣ ኮይንኩም ኣብ ኮመንት ግደፉልና። በዛ ሃንደበት ድማ ህይወት ከመይ ክቕየር ከም ዝኽእልን ዕድል መዓስ ይመጸና ስለ ዘይንፈልጥ ንፈጣሪና እናመስገንና ንቕድሚት ንቐጽል እየ ዝብል ከም ንሃቶም ሃገር ዘለኩም መሲልኩም ድማ ንዘይትፈልጥዎ ሰብ ከይትምርዐው። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሰብስክራይብ፣ ሼር ብምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።